وقن كان يوبلو على علت كان يوبلو كبسام تحت يوبلو النبي يمنت كان يوبلو وجبي ودم كان يوبلو سلفي وسلف كان يوبلو زور اللوا استوعل سلام تخطاتلت نايس channel كما تكونوا تبقوا تكونوا ناي وتر تمنيتنا بهجناني ولو ممكن وتروا قداسن وانا ونتحسوتات حزنا لكم تسينا لنا كسام مودة نايز مدام سانا كتصونوا بخبر نعدم لايك مقبار شير مقبار يتوق من حسابكم اندما بهانات من قد قدفو نتحساسب نايلو مارستي كم وتروا ابتي علمنا تجاقا قلو زلاينا هنكيد كزيكي وسدنا what is going on let's start here. Another day of motionless vessels on the Strait of Hormuz, and another day of these ships waiting for some movement from either Washington or Tehran to end the war for good and get this crucial economic waterway back up and running. President Trump had said that he intended to make a decision after a meeting in the Situation Room on Friday, but he did not, with the Defense Secretary saying he had found كم تريوان زلهم زن تانكرات زن مراقب بتوي برشان قالف غمزي لن تقوحيفن almost كبابي 9 معالت تقريبا اللوا تكينات كل 9 كل معالت تغير له 9 معالت كباب غيرنا اللوا بزحات كابات ናይ ብሓቂ ከቢድ ግዜ ምዃኑ ምርዳእ የድሊ ስለዚ እንታይ ይኸውን እቶም ኣብኡ ዘለዉ ሰባት እቶም ሰራሕተኛታት ገለመለ ከቢድ ሂወት እዩ ሓቂ ንምዝራብ ንሂወት ናይ ዓለም ድማ ብኩሉ መንገዲ ፀሊይዎ ከም ዘሎ እዘን መራኽብ እዚአን ከመይ ገይረን ክወፃ ይኽእላ ናበይ ክኸዳ ይኽእላ እንታይ ክግበር ይኽእል ኖበዲ ኖውስ ክሳብ ሕጂ ድማ ዝተወደአ ድል የለን ቀሪቡ ደኣ እናበሉ የተሃለሉ እምበር ዝተገበረ ሓደ ነገር የለን ክሳብ ሕጂ saying he had faith in the commander in chief. I'm quite confident with our president who makes nothing but great deals that ultimately it'll be something he's proud to defend, that ensures that Iran, which everyone knows should not have a nuclear weapon, never does. كم تريوم زلهم تي منستر مكلخال ناتو اب سنغافورة بتصنحلو ናይ ሴኩሪቲ ኮንፈረንስ ስለ ዝነበረ ኣብኡ ብተደጋጋሚ ከም ዝገልፆ ዘሎ ንኩናት ድልዋት ከም ዝኾኑ ኣብ ካሊእ ይገልፅ ኣብዚ ድማ ዶናልድ ትራምፕ ፅቡቅ ዲል ክገብር ምዃኑ ርግፀኛ ይተኣማመን እየ ብላብላ እዩ ዝብል ዘሎ ኢራን ድማ ጠቕላላ ኒኩለር ክህልዋ ኣይክእልን እዮም ስለዚ ኣብታ ኒኩለር ትብል እዮም ዝኸዱ ዘለዉ ምክንያቱ ካልእ ኩሉ ሬጂም ቼንጅ ዶ ገለ ዶ ዝበሃል ዝነበረ ሕልሚ እዩ ኮይኑ ስለዚ ኢራን ድማ they have no reason or no incentive role እዚኣቶም እቲ ኣፅዋሮም ከረክብዎም ስለምንታይ ተገምጢሎም ውግእ ክእውጁ ከም ዝኽእሉ ስለ ዝፈልጡ ስለዚ እቲ ኩነታት ኣዝዩ ከቢድ እዩ ዘሎ and there is no hope in sight ይብሉ ዝኾነ ነገር ዝረአ ነገር የለን ኢራናውያን እንታይ እስከ ይብሉ መጀመርያ ክንሰምዕ እቲ ህዝቢ ኢራን ብኸመይ ይርዮ ኣሎ At a pro-regime rally in Tehran, Iranians voiced skepticism. Trump has constantly mentioned a potential deal for weeks to no avail, and given the Americans have attacked Iran in the middle of negotiations before, distrust of the US president prevails. First of all, this is not just my view. The whole world is saying that he's a crazy, stupid person. He does not stand by his word. He's a complete liar and a low person, and he only talks nonsense. We don't pay attention to what he says, and we continue our own work. سنتايم زولو زلو بحصر زبالة أنت يو كتردع لهم دما تخل نقر مالتيو ني ولا عجزير الربدو زتا دو يبلن طلو كلتا قزي زتا نابوليوم هريمة مناس لزي جوين أمريكا كوينات يقبرون يوم زي حساو بريزنتنا أمريكا على ملفليت وي حساو مخانو متعلل مخانو سلزي بفتسهم بغالاتهم سدعنا نعمل له كنتات يبلنان كل ነገር ክገብሩ ኾሉ እዮም ግን ሰራዊትና ከላኸለ ስለ ዝኽእል ዝብል እምነት ኣለዎም ተደጋጋሚ ድማ ከምዚ ወታደራዊ ምትፍናን ክግበር ከሎ እቲ ህዝቢስ ኣብ ፅርግያ ይወፅእ ሞራል ነቲ ሰራዊቱን መንግስቱን ንምሃብ ብዙሕ ህዝቢ ኣብ ጎደናታት ወፅዩ ሃገራዊ መዝሙራቱ ገለመለ ይዝምር ከምዚኣ እናገበሩ እዮም ወዲኦም እዚ ኩሉ ተዓዲ እናተተኮሰ ከሎ እናተደብደበ ከሎ ኣብቲ ጎደናታት ኣብቲ ፓብሊክ ስኩዌር ዝብልዎ ኣሎ ከምዚ ጅራፊዮርታት መአከቢ ቦታታት ሰንተር ናይቲ ከተማ እናኸዱ ጻል ከምዚ እናገበሩ እዮም ወዲኦም ዋላ ከቢድ ደብዳብ እናተኻየደ ከሎ ኢሎሞ ስለዚ እቲ ሬዚሊየንስ ፅንዓት ናይቲ ህዝቢ ንኣሜሪካ ስዒርዎ ዘሎ ናይ ብሓቂ ፅኑዕ ህዝቢ ኣለዎም ናይ ብሓቂ ነቲ ኩሉ ካብቲ ፅቢት ናቶም ኣመና ወፃኢ እዩ ኮይኑ እዚ ህዝቢ ከምዚ ገለገለ እንተገይርና ሓፊሉ ነቲ ስርዓት ክግምጥለልና ይብል ነይሩ ኢትስ ኖት ላይክ ዳት እቲ መንግስቲ ምስቲ ህዝቢ ክሳዕ ክንደይ ዝተዋሃደ ምዃኑ ደጊሙ ደጋጊሙ ኣነፂሩሎም ኣሎ ብግምጣሉ ህዝቢ ናቶም ብግምጣሉ ናይ እስራኤል ናይ ኣሜሪካን ህዝቢ
ዝኾነ ይኹን ከይተደብደበ ከሎ ዋጋ ናይ ነዳዲ ብሓደ ቅርሺ ዲ ክልተ ቅርሺ ስለ ዝወሰኸ ዶናልድ ትራምፕ ከማን ከይጓሓፍ ይፈርህ ኣሎ ስለዚ ኣይና ህዝቢ ፅኑዕ ኣይናዩ እቲ መንግስቲ ክፃወሮ ዝኽእል ኩነታት ክርዳእ ዝኽእልን ተፀሚሙ ክኸይ ዝኽእልን ኣይናዩ ብቐሊሉ መንግስቲ ክጓሕፍ ዝኽእል ኣብ ባይታ ስለ ዝረአ ዘሎ ብዙሕ ነገር ክትብለሉ ኣይትኽእልኒ ኢኻ ዝበሃል ዘሎ ዝኾነ ኢራናውያን they're waiting still መጥቃዕቲ ከካይድ ከም ዝኽእል እቲ ስርዓት ትራምፕ calculations ኣለዎም ለንቀነ ኣሜሪካውያን ዝብልዎ ዘሎ ረይዎም ነዊሕ ክበሃል ፀንሐ ግን ሕጂ ከም ዝበፅሖም ገይሮም እዮም ዛረብዎ ዘሎ efforts to restrict Iranian maritime trade through the strait, Iran is turning to shifty strategies to keep going. One key factor is a hidden network backed by China that helps support Iran's oil black market. Iran is cooperating with China in an elaborate scheme to get Iranian oil to China to fund their wartime operations in an elaborate scheme using what's called a dark fleet. Now, let's እንታይ እዮም ዝብሉ ዘለዉ እኮ this is obviously ካብ ቀደም ዝፍለጥ ዝነበረ እዩ ኢራን ኣዝዩ በልሕ ዝኾነ መንግስትን ህዝብን ምዃኑ ምርዳእ ንክትደሊ ጥራይ ኣሜሪካ ኣብ ልዕሊኦም ኩናት ክትገብር ከም ትኽእል ካብ ነዊሕ ፕላን ነይርዎም ካብ ነዊሕ መደብ ነይርዎም ስለዚ እንታይ ክገብሩ ኣለዎም ኣሜሪካ ኣብ ልዕሊኦም ኩናት ክትገብር ድሕሪ ኮይና ዋላ እውን እቲ ቻይና ማለት እዩ ክልቲኦም ንኢራን ክሃርሞ ከም ዝኽእሉ ስለ ዝፈልጡ ዝነበሩ እንታይ ገብሩ ነይሮም ዳርክ ፍሊት ዝበሃል ኣለዋ መራኽብ ታንከራት ማለት እዩ ዓበይቲ ታንከራት ነዳዲ ትመልአን እሞ ኣብቲ ማእከል ባሕሪ ጠጠው ብላ ኔው ኣብቲ ሃይሲስ ዝበሃል ናይ ማንም ዘይኮነ ኔው ውሽጢ ባሕራት ኢኻ ኣብኡ ጠጠው ይብላ ሕጂ ኣመና ብዙሕ ነዳዲ ኣብተን ታንከራት መሊኦም ኣብቲ ባሕሪ መሊእ ኣብቲ ኔው ጂፒኤስ ናተን ኣጥፍየን ካየን ጠጠው ዝብላ ስለዚ ኣበይ ከም ዘለዋ ናይ ትፈልጠኒ ኢኻ እቲ ኣብአን ዘሎ ካፒቴንን እቲ ቲምን ይፈልጥ እዩ ልክዕ ክፍለጥ ምስ ደለየ ምስቲ ንኣብነት ናይ ቻይና መርከብ ክትገዝኦ ምዃና ምስ ፈለጡ ምስ ተዘራረቡ ነቲ ጂፒኤስ ናቶም ሽዑ ይኸፍትወን ሽዑ ኣበይ ከም ዘለዋ ሎኬት ገይሩ እቲ ናይ ቻይና ናባቶም ገፁ ይመፅእ ማለት እዩ ወይ ኣብኡ ይራኸብ ኣብቲ ባሕሪ ድማ ይቀያየሩ ኩሉ እዚ ትርእይዎ ዘለኹም ኣሜሪካ ዕፅዋ ክትገብረሎም ከም ትኽእል እሞ ነዳዲ ናቶም ክትዓፅዎ ከም ትኽእል ነዳዲ ናቶም ተዓፅያቶም ግን ንሳቶም ነቲ ኣብ ባሕሪ ዘሎ ከባቢ 9 ሚልዮን በርሚል ዝኸውን ኣብ ባሕሪ ነይርዎም let's say ንመዓልቲ 2 ሚልዮን በርሚል እዮም ገለ ይሸጡ ነይሮም ንበሎም ኢራን I don't know 2 ሚልዮን 3 ሚልዮን በርሚል ንመዓልቲ ይሸጡ እንተነይሮም ኣዝዩ ብዙሕ ነዳዲ ኣብ ደገ ውፅኦም ከም ዝነበሩ እዮም ዝነግሩኹም ዘለዉ ስለዚ ንዑ ድማ ኩሉ ግዜ ቻይና ስለትገዝኦ ፀገም የብሉን ኣብቲ ባሕሪ ይፅበ ሪጉ ይፅበ መፂኦም ድማ ቻይና ይገዝዎ እዚ እንታይ የደርየካ እቲ ናይ ኣሜሪካ ዕፅዋ ጌራ ንቻይና ንኢራን ገንዘባ ጠጠው ኣቢልና ኣላ መንግስቲ ኮላፕስ ክገብር እዩ ዝብል ኖ ንመንግስቲ ብክቡር ዋጋ ነዳዲ ሸይጥ ኣሎ ካብዚ ኩናት ዝጅምር መንግስቲ ኢራን መዓት ገንዘብ እዩ ገይሩ ምክንያቱ ዋጋ ናይ ነዳዲ ካብ 70 ቅርሺ ናብ 120 ናብ 130 ደይብሎ ስለዚ ኣብ ባሕሪ ኣብቲ ዘንሳፍፍ ብዙሕ ነዳዲ ኣውፅኦም ስለ ዝነበሩ ብዕፅፊ ዋጋ ካብቲ ነበረ ዕዳጋ ብዕፅፊ ዋጋ እናሸጡ መዓት መክሰብ እዮም ዝገብሩ ዘለዉ ስለዚ እቲ ኩናት ዋላ እኳ ብዙሕ ዕንወት ይወርዶም ተሎ መዓት ገንዘብ ድማ ገይሮም እዮም ካብቲ ነዳዲ ናቶም እዚ ድማ ዋላ ሊሚት እውን ኣይነበሮም ዝሸጥዎ ዘሎ ምስቲ ጠለብ ናይ ነዳዲ ዘሎ ብዙሕ እዮም ዝሸጡ ዘለዉ እዚ ከዓ ነቶም ኣሜሪካውያን ዋላ ዕፅዋ እንተገበሩ ውፅኢት የምፅእ ከምዘይ cover this. Iran has old aging ships that they've loaded oil on for years and recently in months during the war, anticipating the war. We believe there's 90 million barrels of Iranian oil outside the Strait of Hormuz. They got that out before the blockade and they've got roughly 1,500 ships of these aging ships. Now here's the path. There's 3 phases. It starts in Iran. They load the old oil ships and send them all the way down here into what is a nautical no man's land called the Eastern Outer Port Limits. It's in the Strait of Singapore, just off the coast of Malaysia. And what happens there is the whole operations secrecy. They connect ship to ship to Asian, Chinese shipping ships. They come in and they sit next to each other. They transfer the oil from the Iranian old ship into the new Asian ship, and they disguise it, mask it, and relabel it before it then goes up to China. Remember, 90% of Iranian oil is going. Yeah, of course. ኢራናውያን በላሕቲ ስለ ዝኾኑ ኣሜሪካ ከም ዶናልድ ትራምፕ ካብ ድቃሶም ተንስዮም ብዝገበሮ ስትራቴጂ ኣይኮንካን ክስዕሮም ትኽእል እዚኣቶም ኣፀቢቖም ኣካይዶም ዝፈልጡ ዝነበሩ እዮም ከባቢ 1500 ታንከራት ኣለዎም ኣረግቶት እየን ግን ኣብ ሓደ ቦታ ነቲ ነዳዲ መሊእካየን ኮፍ ተብለን እንታይ መኻዚኖ ጥራየን ዝጠቕማኻ እዘን ነዳዲ እዚኣትን መራኸብ እዚኣትን ድማ ኣበይ ከም ዘለዋ ክትፈልጠን እውን ኣይትኽእልኒ ኢኻ ምክንያቱ ዳርክ ፍሊት እየን ጂፒኤስ ናተን ዝተሓፅዎ እዩ
ንሳተን ኣብቲ ዝድለያሉ ግዜ ጥራይን ኣክቲቬት ገይረን ምስቲ ዝምልከተን ጉዳይ ተራኺበን ኣብ ውሽጢ ባሕሪ ከሎ ካብ ሓንቲ ታንከር ናብ ካልእ ታንከር ከም ዝሰጋገር ይገብርዎ እቲ ነዳዲ ድማ ናብ ቻይና እዩ ዝኸይድ 900 ነዳዲ ናይ ኢራን ናብ ቻይና እዩ ዝኸይድ ስለዚ ቻይና ናይ ነዳዲ ፀጋም ከጋጥማ ከም ዘይክእል በዚኻ ትፈልጥ ኣብ ልዕሊ እቲ ምስ ራሽያ ምስ ካልኦን ዘለዋ ዝምድና ከም ንሪኦ ዘለና እዚ ኩሉ ትዕፅዋ ናይ ኣሜሪካ ፅልዋናቱ ክሳዕ ክንደይ ድርኡት ከም ዝኾነ እዮም ዝነግሩ ዘለዉ እቲ መንግስቲ ዝኣክል ገንዘብ ይረክብ ከም ዘሎን ብክቡር ይሸይጥ ከም ዘሎን ካብቲ ኩናት ካብቲ ኣሜሪካ ተፈጥሮ ዘላ ፀገም እውን መንግስቲ ኢራን ይረብሕ ከም ዘሎ እዮም ዝነግሩ yes if you have a strategy you benefit from every situation strategy ተለካ ኣብ ዝኾነ ይኹን ሽግር እውን ክትረብሓሉ ትኽእል መንገዲ ከም ዘሎ ኢራን to China. China gets 40% of all of their oil from Iran. This is the pipeline of the shadow fleet that's been going on. When they did the ship to ship, before they put them on there, they used disabling trackers to get the ships into this secret nautical no man's land. They paint over identity numbers of the ships so they can't be identified, and they change the flags from which the ships are coming from. And what happens when the ship happens, once it leaves the strait and heads to China, it's relabeled as being from a questionable Malaysian source, and it's not tracked, and it's all done illegally, despite U.S. sanctions specifically on this oil. So, ኣብዚ ፀወታ ክሳዕ ክንደይ ረቂቕ ፀወታ እዩ ትፅወት ዘሎ እዩ ዝነግር ዘሎ መጀመርያ ኣሜሪካ ኣጊዳቶ ዘላ ስለ ዝኾነት እቲ ኣገባብ እቲ እገዳ ናይ ኣሜሪካ ከም ዘይሰርሕ እዮም ዝገብርዎ ዘለዉ ካልኣይ ኤግዛክትሊ መናመን ከም ዘስክሮ ዘሎ ካበይ ከም ዝመፅእ ዘሎ ኣይፍለጥን እዩ እንታይ ማለት እዩ ስለምንታይ ክንዲዚ ዓይነት ሽርሕን ጉርሕን ክፍጠር ተኻኢሉ እንድሕር ኢልካ ድማ ብሰንኪቲ ዘይሕጋዊ ከምኡ ድማ ዩኒላተራል በይናዊ ዝኾነ እገዳታት ናይ ኣሜሪካ ዝመፅእ ዘሎ እዩ ኣሜሪካ ቦስ ናይ ዓለም ኣይኮነትን ንማንም ሃገር ክትእግዶ ብሰንኪቲ ናይ ዶላር ዘለዋ ከምኡ ድማ ናይቲ ፋይናንሻል ኣርኪቴክቸር ዘለዋ ፀብለልትነት እቲ እገዳናታ ነቲ ሃገራት ኣዝዩ ከቢድ that's why ነቲ እገዳ ንምስጋር ኩሉ ዓይነት ትሪክስ እዩ ዝግበር ኩሉ ዓይነት ትሪክስ and they go length steps ነቲ እገዳ ንምስጋር that's why ድማ ካልእ ኣልተርናቲቭ ሲስተም ክህሉ ዝደልዩ ዘለዉ እዚ እገዳ ወዲ እገዳ ናይ ኣሜሪካ ነቲ ዓለም ናብ ካልእ ሲስተምስ ንኽተናዲ ካልእ መንገዲ ክተናዲ ዝደልይዎም ዘለዉ ምክንያቱ ኢራን ነዳድናቶም ናቶም እዩ ክሸጥዎ ድማ ኣብ ማንም ክሸጥዎ ክገዝኦ ኣብ ዝደሊ ክሸጥዎ ድማ ይግባኦም እዩ ዋይ ኣሜሪካ ተዓፅኦም ኣላ ምክንያቱ ሬጂም ቼንጅ ክትገብር እንድሕር ኮይና መንግስቲ ኢራን ክዳኸመሎም ስለ ዝደልዩ መንግስቲ ኢራን ክዳኸም እንተኮይኑ ድማ ኣታዊ ዘይብሉ መንግስቲ ክኸውን ኣሎ ስለዚ ነቲ ምንጭ ናይ ኣታዊ ናቱ እናቐተልካ እንድሕር ከድካ እቲ መንግስቲ ይዳኸመልካ እዩ this is why እቲ ፀገማት ናይ ኣሜሪካ ኩሉ ፈቲና እዩ ምዃና ቢዎ ኣፅዋራታ ተጠቂማ እገዳ ፈቲና ኩሉ ነገር ክትዓፅዋ ፈቲና ኢራን ሙሉእ ብሙሉእ ክትንብርካኽ ኣይከኣለትን ብግምጣሉ ሓይላ ወፅያ ኩሉ እዚ ክትርኢ ከለካ እቲ ኩነታት ክሳዕ ክንደይ complicated ከም ዝኾነ ትፈልጥ but again these are some of the tricks ኣብ ልዕሊ ኢራን ተነጊሩና ዘሎ ጥራይ እምበር ካልእ ድማ ኣድዩ ትቁፅር ክንደይ ኣብ ልዕሊኦም ዝግበር ከም ዘሎ ምግንዛብ ከድሊ ማለት እዩ now ንቐፅል Multiple times, the president met with his national security team yesterday for a while at the White House discussing this potential deal. Still no word on whether he will accept it, if he'll reject it, if we're going to see strikes. What do you think was going on in the Situation Room yesterday? Aisha, it's great to be back with you. Look, my sense is that he was hearing from the various team that he's built, right? He's hearing out from Secretary Bessent about what's going on economically and the stranglehold we've put on them. He's hearing from the intelligence community about the enormous weapon that we put on the Iranian military, their internal capabilities. And then he's hearing from Secretary Rubio and others about how it is that we can actually deliver a really good outcome. I'm sure, too, Aisha, he's being reminded what the Iranians put in a piece of paper is not worth a hell of a lot. In the end, what will truly matter is Iranian actions. And I think that's what President Trump is probably weighing. So ኣብቲ ቅድሚ ዝተወሰነ መዓልታት ኣብ ሲቹዌሽን ሩም ዝበሃል እቲ ውሳነ ዝወሃበሉ ኦፊስ ዝበሃል ናይ ዋይት ሃውስ ኣብኡ ምስቶም ኮር ቲም ናቱ ካቢነ ናቱ ተራኺቡ ከም ዝነበረን ዘለዎ ኣማራፂታት እንታይ ተዛሪቡ ኸውን ኣብ ዝብልዎ ዘሎ ምክንያቱ ኣብኡ ዝርርብ ምስ ኣካየደ ዝኾነ ውሳነ ኣይነገረን እንታይ ኢሎም ይኾኑ ኢልካ ትግምት ትብሎላ እቲ ዝሕተት ዘሎ ናይ ቀደም ኣብ ዘበነ ዶናልድ ትራምፕ ቀዳማይ ገጽ ሚኒስትሪ ጉዳያት ወፃኢ ዝነበረ እዩ ብርግፅ እቲ ናይ ቁጠባዊ እገዳታት ዝግበር ዘሎ ካብቲ እስካብ በሰት ትሬጀሪ ሰክረታሪ ሓቲቱሎ እንታይ ፅልዋ የምፅእ ኣሎ ከመይ ይኸይድ ኣሎ እቲ ሃገር ካብቲ ናይ ሲኣይኤ ሓላፊ ድማ ሓቲቱሎ ከመይ ኩነታት ኣለና ኣብ ከመይ ኩነታት ኣለዎ እሶም ከምኡውን ካብ ማርኮ ሩቢዮ ነቲ ሰክረታሪ ኦፍ ስቴት ማለት እዩ ካብ ኩላቶም ሓቲቱ ኣብ ከመይ ኩነታት ከም ዘለውን
እንታይ ኢሎም እኮ ክንፈልጥ ዘይካልና ትግምት ግን ኢራን ይፃወቱል ካለው ኢሎም ከም ዘለው እቲ ኣብ ወረቐት ዝነግሩካ ዘለው ኣብ ጣውላ ዘቕርብዎ ዘለው ኣብ ክውንነት ክገብርዎ ከተግብርዎ ድሌ ዘይብሎም ከም ዝኾኑ ምፍላጥ የድሊ ዶናልድ ትራምፕ ንሱ ተረዲእዎ ኣሎ እዩ ዝብል ዘሎ ብግምታሊ ኩሉ ትዘረባ እንተሪኹማ ኢራናውያን ነቲ ዝበልዎ ከተግብሩ ዝኽእሉ እዮም ዘየተግብር ኣሜሪካ እዩ ዘየተግብር 2-3 ግዜ ኣብ ዘተ ሰላም ፅቡቕ እናተኸደ ከሎ ነቲ ዘተ ሰላም ረጊፁ ኩናት ዝመረፀ ኣሜሪካ እዩ ንመን እዮም ኣብዚ ከደናግሩ ዝፍትኑ ኦፍኮርስ ንዖም ዝከታተል ሰብ ብሓሶት ዝላድየ ስለ ዝኾነ እቲ ሓሶት ድማ ሓቂ ኮይኑ ስለ ዝስማዖ ነቲ ሓሶት ደጋጊምካ ክትነግሮ ኣለካ እምበር እቲ ኩናት ነቲ ነገር ዝደሊ ዘሎ ነገር ዘበላሹ ዘሎ መን ምዃኑ ዓለም ትፈልጥ እያ this is not rocket science or ገለ መብዛሕትኡ ሰብ ዝፈልጦ ነገር እዩ ንቐፅል go back to his base and talk about the fact that the nuclear weapon question is being pushed further. This appears way worse than Obama's JCPOA. If President Trump went public tomorrow morning and said, I've had a conversation with everyone, it makes no sense to continue this, so I'm suspending these military operations immediately, everybody would say, fine. Israel won't. And Israel's agents in the United States who are billionaires are in a position to tell the president, look, if you do this, we will no longer support you. This Hail Mary sort of attempt by President Trump to link Saudi Arabia, Pakistan. ብሓፈሻ እንታይ እዮም ዝብሉ ዘለው ዶናልድ ትራምፕ ነቲ ኩነታት ሓደ ፅቡቅ ዝኾነ ካርድ የብሉን ፅቡቅ ዝኾነ ካርድ የብሉን ጥራይ ደይኮነ ድማ ካብቲ ምስ ኦባማ ዝተገበረ ዝርርብቲ JCPOA ዝበሃል ካብኡ ዝገደደ ዲል ክረክብ ዝኽእል ሕጂ ይብሉ ኣለው ዝዓበየ ድማ ዶናልድ ትራምፕ ኣብ መንጎ ክልተ ጎቦታት እዩ ተቐርቂሩ ዘሎ በቲ ሓደ ኢራን ኣብ ኩናት ፀብለልትነት ስለ ዘለዋ ወይ እውን ስትራቴጂ ናታ ፅቡቅ ስለ ዘሎ ንዶናልድ ትራምፕ ዘሐጉስ ክትገብር ኣይደልን እያ በቲ ካልእ ድማ ነተንያሁ ፈፂሙ ትንፋስ ክቦ ይክእልኒ ዘሎ ስለዚ ዶናልድ ትራምፕ ነዚ ኩናት ክገድፈየ ክወፅየ እንደዝብል ኩሉ ሰብ ያ ፋይን ኦኬ ባዕልካ ትፈልጥ ንበሎ ነይሩ እስራኤል ግን ከምኡ ይብልዎ እዮም በትናቶም ደጋፍቲ በትናቶም ኮራኹር ገይሮም ግን ከመጅንንዎ ከም ዝኽእሉ እዩ ዝንገር ስለዚ ዶናልድ ትራምፕ ናብትን እዩ ዝብል ዘሎ ናብትን ምክንያቱ ኣማራፂ ዝበሃል ስለዘይብሉ ኣብ እዋን እዚ that's why ዴድላይን ገብር ሲቹዌሽን ሩም ከትክብል ከምዚ ይብል የለን መዋፅኦ ዝበሃል የለን and they are really ቤላ ገይሮም እዮም ሒዞም And other Gulf nations to join the Abrahamic Accords, sort of normalize relations with Israel. How real is that? That means effectively, please bend the knee to Israel for me. What incentive is there for any Muslim leader anywhere in the world today to do anything for Israel? None. I want to pay tribute to this because I'm watching what your government is doing, and when governments get things right, they deserve some attention. Right now, the Indian government is securing discounted Russian crude to combat the Hormuz squeeze. It's a strategy for the end of... So being kicked down further. ብዙሕ እንዲኦም ዝዛረቡ እንታይ እዩ ዝብል ዘሎ ብሓፈሻ እቲ ዶናልድ ትራምፕ ነቲ ዲል ጠውዩ ጠዋውዩ እውን ነቶም ሃገራት ዓረብ ናብቲ ኣብርሃም ኣኮርድስ ወይ እውን ኣብ ትሕቲ እስራኤል ከንበርክኾም እዩ ዝደሊ ዘሎ እቶም መራሕቲ ናይ ዓረብ ናይ ስዑድያ ድዩ ናይ ቀጠር ግን እንታይ ረብሓ ከለዎም ክል ናይ ፓኪስታን እውን ከምኡ ኣብ ትሕቲ እስራኤል ኣብዚ እዋን እዚ ብዓለም ደረጃ ሰብ ዝፅዮኑ ዘሎ መንግስቲ ብገበን ወዲ ገበን ዝሕተት ብኣዝዩ ከበድቲ ገበን ከማን ኖርማል ገበና ዘይኮነ ብኣዝዮም ከበድቲ ገበን ዝሕተት መንግስቲ ኣብ ትሕቲኡ ከንበርክኽዎ ምኻሎም እንታይ ለውጢ ከምፅእ ክእል እንታይ እቲ ጥቕሙ እናበለይዎም ዝዛረቡ ዘለዉ ብሓፈሻ ክንሪኦ ከለና ዶናልድ ትራምፕ ኢዝ out of control ኣመና እንታይ ክገብር ክእል ናበይ ክኸይድ ክእል ዘይፍለጥ መራሒ ምዃኑ ጥራይ እዮም ዝዛረቡ that's it Down the road. Now, President Trump is mulling this. He hasn't signed on the dotted line. What do you make of all of this? I think that Iran knows that President Trump very much wants to find a way out of this particular war that he started and now regrets. I don't think there's any question about that. And Iran, I think, has gone as far as it can go at this point to provide him with a way to quietly ease out of the trap that he's in. The problem for President Trump is not really Tehran. He can talk with Tehran if he wants to. He can cooperate with Tehran if he wants to. Right now, it's all through the Pakistani intermediaries, but this MOU demonstrates clearly that the Iranians are willing to do business with him. The problem is... So እንታይ ዝብል ዘሎ ኮሎኔል ዶግላስ ሜክግሬጎር ማለት እዩ እዚ ሕጂ ክፈራረሙ ወይ እውን ናብ ስምምዕ ክበፃሕ ዝበሃል ዘሎ እቲ MOU ንክፈራረሙ ኮይ ስምምዕ ንክገብሩ ኮ ይኮነን
ዝርርብ ንኸካይዱ ኣብ ሱሳ መዓልቲ እቲ ምርድዳእ ክበፅሕ ዘይተኻለ ዘሎ እምበር ኣብቲ ዝርርብ እኮ ክረዳድኡ እውን ከቢድ ይኸውን ንክንዘራረብሲ ንዘራረብ እዮም ዝብሉ ዘለዉ እጂ ነቲ ፀገምና ብዝርርብ ንክንፈትሖሲ መጀመርያ ነቲ ፀገምና ብዝርርብ ክንፈትሖ ምዃንና ቃል ክናቱ ኣለና ዝብል እዩ እቲ ኤምኦዩ ዝፀዓር ዘሎ ንሱ ድማ ኣይሰልጥን እዩ ዘሎ ነቲ ተዘራሪብና ንክንፈትሖ ኣብ ምንታይ ኢና ክንዘራረብ ኣብዝን ኣብ ዝብል ነጥቢ ከማን ክሰማምዑ ዘይከኣሉ ተዘራሪቦም ነቲ ሽግር ክፈትሖ ክሳዕ ክንደይ ከቢድ ክኸውን ከም ዝኽእል ንምግማቱ ከቢድ ኣይኮነን ካብኡ ሓሊፉ እንታይ ዝብል ዘሎ እቲ ኢራናውያን ዶናልድ ትራምፕ ክሃድም ከም ዝደሊ ዘሎ ይፈልጡ እዮም ከም ገለ ኢሉ ሸጠት ኢሉ ንክሃድም ድማ ዕድል ከፍትሉ ኣለዉ እዮም ኢሉ ግን ይጥቀመሉ የለን እሱ ጥራይ ግን ኣይኮነን ዶናልድ ትራምፕ ክሃድም ይደሊ ከም ዘሎ ፍሉጥ ኮይኑ ከይሃድም ድማ ዝደልዩ ሓይሊ ኣሎ እቲ ከይሃድም ዝደልዩ ዘሎ ሓይሊ ድማ ዝተፈላለየ ጥበብን ምክንያት እናተጠቀመ ኣብቲ ኩናት መሊሱ ክቁርቁሮ ይዘሊ ዘሎ they are coming to him ቀጻሊ እዮም ዝረኽብዎ ዘለዉ ቀጻሊ እዮም ዘደናግርዎ ዘለዉ ካብኣፎም ስምዕዎ ኣብዚ Warren, can I be honest with you? I've prayed about this, talked to President Trump. Iran is the weakest. Okay, እዚ ሰብ እዚ እንታይ ብል ፀኒሑ ሓደ ኣገዳሲ ሓቂ ክነግረካ ብዛዕባ እዚ ፀሎት ገይረ ይብል ኣሎ ማይ ጉድነስ እንታይ ዓይነት ሰባት እዮም እቲ ፀሎት ክሳዕ ክንደይ መላገፂ ኮይኑ ዘሎ ኣብቲ ኣሜሪካ ገርመኒ እዩ ንጎሆም ምሸትን ኩናት ክቕፅል ጥራይ ዘሊ ዘሎ ሰብ ያነ ብዛዕባ እዚ ፀሎት ገይረ ዝብል ዘሎ ከመይ ዝበለ ጋኒን ይሓዲርዎም ዘላነ በዓል ሰብ እዚ ገርመኒ እዩ ኤኒዌይ ስምዕዎ እንታይ እዩ እቲ ፀሎት ናቱ እንታይ ክብል እዩ እስከ ደግምና ክንሰምዖ እንታይ ዓይነት መከራ ይወድ I've prayed about this, talked to President Trump. Iran is the weakest they've been since 1979. Having the Straits of Hormuz closed is hurting the world economy. But I don't want to throw a lifeline to a terrorist regime. And I don't really know what to do going forward, other than whatever deal we negotiate has to be one that ends the reign of terror regarding Iran in the region and their desire to get a nuclear weapon. Lisa, the senator said. So, እንታይ እዮም ዝብሉ ዘለዉ ኣብዚ መጀመርያ ንዶናልድ ትራምፕ ደው ኢሉ ቀፃሊ ዝረኽቦ ዘሎ ናይ ዳርጋ ኣማኻሪ ናይቲ ፕሬዚደንት ክትብሎ ትኽእል ኢኻ ዝመኽሮ ድማ ናብ ኩናት ንክምለስ ጥራይ እዩ ረብሓ ናይ እስራኤል ኣጀንዳ ናይ እስራኤል ቀዳምነት ሒዙ ዝሰርሕ ዘሎ ሰኔተር ናይ ኣሜሪካ እዩ እንታይ ዝብል ዘሎ ኢራን ካብ 1979 ታሪኻት ሰውራዊ መንግስቲ ነቲ በአሜሪካ ዝድገፍ ዝነበረ ንጉስ ኣልዮም ኣብ ስልጣን ካብ ዝመፁ ኣብቲ ዝደኸመ ደረጃ እዮም ዘሎ ይብል ኣሎ I don't think so. I mean የጋንን ከም ዘሎን ኣሽኪዑ ክትወ ይደሊ ከም ዘሎን እምበር ኢራን ካብ ንፈልጣ ከም ሎማ ሓይል ኣይትፈልጥን እያ እንተዘይትኸውን ዶ ወሽመጥ ሕርሙዝ ንኣሜሪካ ፀፊዓ ኣፅያቶላ ወሽመጥ ሕርሙዝ ምኽፋቱ ሲንኩም ዘለኹም ሲ ኢራን ሓይላትኩም ደይኮነትን how come እዚ ነገር እዚ ከቢድ ክኾነኩም ይኽእል so ብሓፈሻ እቲ ዝዛረቡ ዘሎ ዘረባስ ንጹር እዩ ቀፂሉ እንታይ ብላሎ ንኢራን ኣብዚ እዋን እዚ ኒኩለር ክትሕዝ የብላን ገለ የብላን ስለዚ ብዝተኻለ መንገዲ ክትረም ኣለዋ ክትቅርቀር ኣለዋ ክትጭፍጨፍ ኣለዋ ክንብርከኽ ኣለዋ እቲ ስርዓት ድማ ክቕየር ኣለዎ እቲ ዕላማ ናቱ ኣገይን ኩናት ክቕፅል ኣለዎ ዶናልድ ትራምፕ ነቲ ዕድል ተጠቒምካ ኩናት ቀፅል እዩ ዝብሎ ዘሎ ዶናልድ ትራምፕ ኩናት ምቕፃል ስለዘይፈተነ ድዩ ኣብዚ ወሪዱ he tried ምቕፃል ፈቲኑ እዩ ኩሉ ዝከኣሎ ገይሩ እዩ እንታ ኮይኑ ዳ ኣይሰርሐን ኩሉ እቲ ዝከኣሎ ዝፈተኖ ኣይሰርሐን So today sorry እንታይ ትገብር you just give up at least ዶናልድ ትራምፕ ዘይሰርሕ ምዃኑ ስፈለተ ተስፋ ናይ ምቑራፅ ክእለት ኣለዎ which is good ተስፋ ቆሪፅካ ኣብ ገለገለ መንገዲ ምቕያሩን ሕማቕ ኣይኮነን ከም ንሪኦም ዘለና እዚኣቶም ግን ፈፂሙ ክወፃ ይደልይዎን እዮም ዘለዉ he has to go back again and ተመሊስካ ናብቲ ኩናትቶ ተጨፋጨፍ ይብልዎ ኣለዉ but we'll see እዚኣቶም እዮም ቶም ንዑ ብጣዕሚ እናደናገሩ ዝኸዱ ዘለዉ have been lied to. The American people were lied into this war with Iran. You were lied as the justification for it. You were lied to in the aftermath of it as to why we ended up doing it. You've been lied to at every point between, that it's nearly over, that we have a deal. None of that has ever been true. And you're being lied to right now about how we're trying to get out to it and what's at stake in here. We have now lost American troops. Blood has been spilled. 13 dead, 400 wounded so far. Catastrophic losses to our bases in the region. Billions of dollars lost. And that's እንታይ ይብላ ኣለዉ ሓቂ ንምዝራብ እዚኦም እዮም ቶም ሓቂ ተዛረቡ ኣሜሪካ
ህዝብ ኣሜሪካ እዚ ኩናት ካብ ዝጅምር ክሳብ ሕጂ ይሕሱናን የታልሉናን እዮም ዘለዉ ክሳብ ሕጂ ዝብሎም ዘሎ ይሕሱን የታልሉና ኣለዉ ስለምንታይ እንድሕር ኢልኩም እዚ ኩናት ክጅምር ከሎ ንምንታይ ከም ተጀመረ ሓስዮም ጀሚሮምና ካብ ዝጅምር ክሳብ ሕጂ ድማ ይሕሱ እዮም ዘለዉ ሓንሳብ ሰላም ይመፅእ ኣሎ ንረዳዳ ኣለና ይፍታሕ ኣሎ ወዲቖም እዮም ተማሪቖም እዮም ዝተረፎም የብሎም ኩሉ every turn ኣብ ነፍሲ ወከፍ ደረጃ ናይቲ ኩናት ኣብ ነፍሲ ወከፍ መዓልቲ ናይቲ ኩናት ይሕሱ እዮም ዘለዉ ኩሉ ነገር ብምሕሳብ ነቲ ዕዳጋታት ንምትላል ገለ ዋላ እውን እቲ ኣብ ልዕሊ ኣሜሪካ ወሪዱ ዘሎ ሓደጋ እውን ሓሶት እዩ 13 ሰባት መይቶም ጥራይ ይብሉና ኣለዉ ልዕሊ 400 ሰባት ቆሲሎም ኣለዉ ካልኦት ኣይሞቱን ክትብል ኣይትኽእልኒ ኢኻ ኣብ ልዕሊ መደበራት ናትና በይዛት ናትና ንዓመታት ኢንቨስት ዝገበርናሉ ቢልዮናት ገንዘብ ኢንቨስት ዝገበርናሉ መግለፂ ዘይርከቦ ክሳራን ዕንወትን ወሪድዎ ኣሎ እዚ እውን ኣይተነግረን ይሕሱውን ይሓብዎን እዮም ዘለዉ ብኩሉ መንገዲ እናተሓሰበ ዝኸይድ ዘሎ ኩናት ኢና ንርኢ ዘለና ሕሉፍ ሓሊፍዎም ኣብ ውሽጢ 24 ሰዓት ሰላም ክመፅእ ኢሎም ነቲ ዋጋ ናይ ነዳዲ ካብ ላዕሊ ታሕቲ ከም ዝወርድ ገይሮሞ ሰላም መፅኡ ዶ ኖ ሰላም ከማን የለን ሰላም ንኸይመፅእ ዝዕንቅፍ ዘሎ ኢራን ድዩ ኖ ባዕላቶም እዮም ሰላም ከይመፅእ ቀንዲ ዕንቅፋት ኮይኖም ዘለዉ ባዕላቶም እዮም እዚ ወዲ እዚ እናተፈልጠ ድማ ነቲ ካልእ ንኢራን ዘይእመን ሓይሊ እዩ መደናገሪ ሓይሊ እዩ ከምዚ ባ ከምዝኾነ ባ እናተባሃለ ይዝረባሉ ማለት እዩ ተገርም እዩ That's just the tip of the iceberg into what this war has cost us. And I'm going to show you what we do know and what you need to know about what's going on in your country and where it may be going next, which is the critical thing here. And to try and unwind some of this, we're going to bring in somebody here who's been a friend of our show and has really a front row seat to a lot of this and already has resigned in principle to person at the OD&I for the U.S. here in the intelligence community. Joe, welcome back to the show, first of all. Great to be with you. Thanks for having me. And let's just kind of get your view here. Just kind of remind, if anybody didn't know, why did you resign from your position as opposed to just saying, all right, well, I'm just going to keep doing the best I can inside here. Why did you leave? እዚ ትሪእዎ ዘለኹም ትዝሕተት ዘሎ ሓደ ካብቶም ዝለዓለ ሴኪሪቲ ክሊራንስ ዝነበሮ እንታይ ማለት እዩ ኩሉ ዝለዓለ ናይ ስለያዊ ሓበሬታ ናይ ኣሜሪካ ክርኢ ፍቓድ ዝነበሮ መራሒ ናይቲ ሃገር ዝነበረ እዩ ናይቲ ካውንተር ቴሮሪዝም ዝበሃል ኦርጋናይዜሽን ሓላፍናቱ ዝነበረ እዚ ማለት እንታይ ማለት እዩ ኢራን እቲ ትገብሮ ናይ ምስቲ ናብ ኢራን ዝገብሮ ቃልሲ ኩሉ ምስ ግብረ ሽባራ ዝተሓሓዘን ግብረ ሽባራ ንምምካትን ዝበሃል ስለ ዝኾነ እቲ ናቱ ስለያዊ ትካል ዝያዳ ኣብቲ ዓውድቲ ዝበለፀ ሓበሬታ ዝነበሮ እዩ በቲ ኩሉ ዝነበረ ሓበሬታ ድማ ኢራን ንኣሜሪካ ስጋኣት ከም ዘይኮነት ኣረጋጊፁ ነይሩ ኢራን ኣብ ትሕቲ ዝኾነ ይኹን ንኣሜሪካ ስጋኣት ክኸውን ዝኽእል ዓቕሚ ሃሊዋ ወይ መደብ ኣይነበራን እዩ ዳትስ ዋይ እዚ ኩናት እዚ ምናልባት ኢራን ንእስራኤል ስጋኣት ኮይና ትስምዖም ነይራ ክትከውን ትኽእል እያ ንኣሜሪካ ግን ስጋኣት ኮይና ኣይትፈልጥን እያ ስለዚ ኣሜሪካ ምስ ኢራን ትዋግኣሉ ኩነታት ኣይነበረን ወይ እውን ዝድርኽ ዝኾነ ይኹን ሓደጋ ኣይነበረን እዚ ኩናት እዚ ድማ ንረብሓ እስራኤል ዝግበር ዘሎ ስለዝኾነ መንእሰያት ናይ ኣሜሪካ ወታደር ዝነበረ ስለዝኾነ መንእሰያት ናይ ኣሜሪካ ንኣሽቱ ቆልዑ ናይ ኣሜሪካ ኣብ ዘይርባሓና ኩናት ደሞም ከፍስሱን ገንዘብናን ሃብትናን ከነባኽን ሕልናይ ስለ ዘይፍቅደለይ ኣነ ነዛ ስልጣን እዚኣ ገዲፈልኩም ኣለኹ ኢሉ ዶናልድ ትራምፕ ዝገደፎ እዩ ቀዳማይ ዝገደፎ እዩ ስለዚ ኣዝዩ ኣገዳሲ ሰብ እዩ እስከ ስለምንታይ ኣብ ውሽጢ ኮንካ ዘይተቃለስካ ስለምንታይ ነቲ ስልጣንካ ገዲፍካ ወፂኻ ስለምንታይ ገዲፍካ ምምፃእ ጽቡቕ ኣማራፂ ኮይኑ ትሰሚዐካ Two reasons. I mean, number one, morally, I could not be part of another needless war in the Middle East that's going to result in young men, young women dying, coming home in body bags. So I resigned about 2 weeks after this began, when we started taking casualties. And the big reason I resigned was that moral component. But also, I believed that the information that we were passing up the chain of command was not being received, that the president was isolated with a very small group of advisors, and he was not listening to the advice from his own intelligence community for a wide variety of reasons. But basically, in the lead up to the 12-day war back in June and Midnight Hammer, we had a really robust debate. There was a complete National Security Council process. There was a complete Deputies Committee process. So the information we were providing the president at that time was being heard. After Midnight Hammer, though, a lot of us were skeptical that the Israelis were going to just ክልተ ሰለስተ ኣገደሲ ነጥብታት ዝጠቅስ መጀመርያ ሞራላዊ ሕቶ ኢሉ ምክንያቱ እዚ ኩናት እዚ ሓደገኛ ክኸውን እዩ መንእሰያት ኣሜሪካ ተቐቲሎም ሬሳናቶም ኣብ ሳንዱቅ ኮይኑ ክምለስ ክርኢ ይደልን ኢሉ ስለምንታይ እዚ ነገር እዚ ንዑ ዝያዳ ዘገድሶ እንተኢልና ድማ ንዑ ቀዳመይቲ በዓልቲ ቤቱ ዝነበረት ኣብ ወታደር ስለ ዝነበረት ኣብ ሱርያ ኣብ ዝነበረ መጥቃዕቲ ተቐቲላ ማለት እዩ ስለዚ ወታደር እዩ ነይሩ ንነዊሕ ዓመታት ንሱ ሂወት ናይ ወታደር ዝርድኦ እዩ እዚ ኩናት እዚ ድማ ክሳዕ ክንደይ ሓደገኛ ክኸውን ከም ዝኽእል ስለ ዝገመተ ኣብ ከምዚ ዓይነት
ሓደገኛ ኩናት ዘይቅቡል ዘይፍትሓዊ ኩናት ኣካልና ክኸውን ኣይደልን እየ ስለዚ ካብ ወፅየ እቲ ካልኣይ ድማ ደውፃኒ ምክንያት ብፍላይ ኣብዚ ናይ መወዳእታ ዝግበር ዘሎ ኩናት ነቲ ንሕና ንህቦ ዘለና ሓበሬታ ዶናልድ ትራምፕ ናብ ዶናልድ ትራምፕ ይበፅሕ ከም ዘየለን ንዑ ጨውዮም ካልኦት ሰባት ሓበሬታ ሂብዎ ከም ዘለውን ነቲ ንሕና ክንቦ ንኽእል ሓበሬታ ይሰምዖ ስለዘየለ ስለዚ ሓበሬታ ናትካ ሓሳብ ዘይስማዕ እንተኮይኑ ኣብቲ መንግስቲ ኣብቲ ዝለዓለ ደረጃ ከለካ ደን ኣብቲ መንግስቲ ምህላውካ ብዙሕ ኣገዳሲ ኣይኮነን ኢሉ ስለዚ ቅድሚቲ ን12 መዓልቲ ኩናት ዝበልዎ ኣብ 25 ወርሒ 6 ዝተካየደ ኣሜሪካ ድማ ንሓንቲ መዓልቲ ዝተሳተፈትሉ ኣብቲ ክሳብ ትሽዑ እዋን ምስ መንግስቲ ናይ ኣሜሪካ ምስ ዶናልድ ትራምፕ ብቀረባ ዲቤት ንገብር ነርና ዲስካስ ንገብር ነርና እቲ ሓበሬታ ድማ ብትክክል ይሰርሕ ነይሩ ዝግባእ ሓበሬታ ንህቦ ነርና ተሰማዕነት ነይሩ ኢሉ ድሕሪኡ ግን አንፎርቹኔትሊ እቲ ኩነታት እናተቀያየረ ስለዝኸደ ዶናልድ ትራምፕ ካብቶም ስለያዊ መርበባት ናቱ ይኮነን ሓበሬታ ትወስድ ዘሎ ብግልፂ ክዛረበ ስለዘይደሊ እምበር ኣብ ካሊእ ኢሎም እዮም ካብ እስራኤል እዩ ዝያዳ ሓበሬታ ዝወስድ ዘሎ ንሳቶም ዝበልዎ ሰምዒ እዩ ዝውስን ዘሎ ኢሉ ንሱ ጥራይ ዘይኮነ ሕጂ ድማ ኣብዘን ዝሓለፈ ሕደት መዓልትታት ድማ እታ ዝዓበየት ናይቲ ስለያዊ መርበብ ሓላፊት ዝነበረት ቱልሲ ጋበርድ እውን ገዲፋቶ ትስራሕ ማለት እዩ እዚ ማለት እዩ ዶናልድ ትራምፕ ጠቕላላ ንመንግስቱ ዘይሰምዕ ብናይ ወፃኢ ስለያታት ዝዝወር ዘሎ ምዃኑ ናይ ስለያ ኣብ ከቢድ ኩናት ከለካ ሓለፍቲ ናይ ስለያካ ክገድፉካ ከለዉ it tells you everything ዘድሊ ሓበሬታ ትቦ ከምዘየለ ሓበሬታ ናቶም ትወስድ ከምዘየለኻን ንሳቶም ናብ ዝብሉካ ገዲፍካ ካልኦት ዝብሉካ ትገብር ስለዘለካ ስለዚ ናተይ ስራሕ ጥቕሚ የብሉ ናብ ትሕቲ ዝመርሕነት ዝኢልካ ምክንያቱ ሱቅ እንድሕር ኢልካ እንታይ ፀገም ክመፀካ እዩ ብሙሉእ እቲ ዝገብሮ ዘሎ ውድቀት ንስኻ እውን ተሓታቲኻ ምሱ ምክንያቱ ናይ ስለያ ሓላፊ ስለዝኾንካ ጥዑይ ሓበሬታ ስለዘይሃብካዮ ክትበሃል ኢኻ ፅባንኮ ስለዚ እንድሕር ዘይሰማዕካ ኮይና ኣብ ከምዚ ዓበይ ቦታ ወረቐትካ ከተበላሽው ፅቡቅ ስለዘይኮነ ገዲፍካዮ ክትእለ የዋፅኣካ ብፍላይ ድማ ከምዚኦም ዓይነት ኩናት መብዛሕትኡ ግዜ ብፍላይ እዚኣቶም እዚ ወዲ ትሪእዎ ኣለኹ ንእሽተይ እዩ ናይ ፖለቲካ ሕልምታት ክህልዎ ኸእል እዩ ንእሽተይ እዩ ዘሎ ስለዚ ብሰንኪ ዶናልድ ትራምፕ ወዲ 80 ገለን ዓመት ኣብ ናይ መወዳእታ ፖለቲካዊ ፀወቱ በፅሒ ዘሎ ሰብ ዝገብሮ ዘሎ ዕንደራ ንስኻ ፖለቲካዊ ሂወትካ ክተበላሽ የብልካ ደትዋይ ካብታ ትጥሕል ዘላ መርከብ ናይ ዶናልድ ትራምፕ ዘሊልካ ተኣሊኻ ነቲ ሓቂ ክትዛረብ ምፍታን ፖለቲካዊ መፃኢኻ ዝበለፀ እዩ ዝገብሮ ኣብ ኩናት ናይ ኢራቅ ኣብ ኩናት ናይ ኣፍጋኒስታን እምቢ ዝበሉ በዓል ባራክ ኦባማ ፕሬዚደንት ኮይኖም ድሓር ኩሉ ሰብ ክድግፎ ከሎ ነቲ ኩናት ናይ ኢራቅ ኦባማ ሰነተር ድዩ ገለ ነይሩ ኣይደገፎን መዓት ፀርፊ መፅይዎ ድሕሪ ዝተወሰነ እቲ ኩናት ፌይለር ስለዝኾነ ኣብ 2008 ካብቶም ኩሎም መወዳድርቲ እቲ እንኮ እቲ ኩናት ናይ ኢራቅ ዘይደገፈ ስለዝነበረ ዓብይ ፀብለልትነት ሂብዎ ማለት እዩ ስለዚ ኣገይን ኣብ ከምዚ ኩናት ንሕጂ ክሳራ ኮይኑ ክስማዕ ይኽእል ካብ ስልጣን ስለዝወርድ ኣብ ነዊሕ ገይም ግን ዝበለፀ ውሳነ እዩ ዝበሃል stop and not try to get us sucked back into the war. We expressed this, and then basically from the post-Midnight Hammer era on, we were kind of blocked out of a lot of that key decision making, and we watched the Israelis continue to move the red line to say that Iran can't have any enrichment and to pressure continued action. But again, our assessments really weren't making up the chain of command. And then once the war kicked off, we worked diligently, a handful of us, for about 2 weeks to try and find off ramps, ways the president could get out of the war. But it appeared to me that basically I had reached my maximum level of effectiveness, and I was not going to be heard if I stayed in. I'd just be beating my head against the wall. ያ ኤግዛክትሊ ንዑ እዩ ዝገልፅ ዘሎ ኣብውን ተፀናሕካ ኣብቲ ስራሕ ተቐፀልካ እውን ቆላ ሓንቲ ኣስተዋፅኦ ዘይብልካ ኮንካ ሽማዊ እቲ ሕሜታ ኣብ ልዕሊኻ ኩሉ ግዜ ትሕመየሉ ትጉዳኣሉ ግን ኣብቲ ኩናት ድማ ፅልዋ ክትገብር ዘይትኽእል ውፃእ ኢልካዮ ክወፅእ ዘይክእል ጌጋ ከምዚ የለን እዚ ክኸውን ኣይክእልን ኢልካ ሰሚዕካ ዘይሰማዓካ እንተኮይኑ ደን ነታ ቦታ ገዲፍካ ምእላይ እታ ዝበለፀት ስትራቴጂያ እናበለ እዩ ዝገልፅ so this is it's a very interesting time. And that is what the majority of 90 million people in Iran have been telling us over the last more than 15 years as they started this process of coming out onto the streets, which culminated in January, where 30 to 50,000 of those protesters were killed. What the regime has effectively done, two things. One, change the arena of war from our strategic imperative, which was no nuclear weapons, to the Strait of Hormuz. All we were talking about for weeks of this war was opening up the Strait of Hormuz, which was never our focus. It was the lever that they chose to, again, focus on. Number two, what they're attempting to do now is to separate the conclusion of this war with the conclusion of their nuclear program. And if ኢራን ክሳዕ ክንደይ ሓያላት ምዃኑ ከመይ ገይሮም ከም ፀኣትብሎም ዘለዉ እዮም ዛረቡ ዘለዉ እንታይ ትብላ ኣላ ዳርጋ ትዝርርብ ክግበር ከለውን ኢራን ክንድምንታይ ብብልሒ ናብቲ ትደልዮ መንገዲ ትወስደና ከም ዘላ ኢሎም
ኣብዚ እዋን እዚ መብዛሕትኡ ትዘረባ ብዛዕባ ወሽመጥ ሕርሙዝ እዩ ዘሎ ኢላ ንሕና ግን ብዛዕባ ኒኩለር ኢና ክንዛረብ እንደሊ ነርና ስለዚ ጠውዮም ነቲ ናይ ኒኩለር ኣግዲፎም ቀዳምነት ናይ ዓለም ወሽመጥ ሕርሙዝ ከም ዝኸውን ንወሽመጥ ሕርሙዝ ኣተኪሩ ክግበር ዝኽእል ዲል ክግበር ከም ዝኽእል ሒዞም ኢድና ናብኡ እትዮምና ኣለዉ እዚ እውን ናይቶም ኢራን ሓይሊ እዩ ካልኣይ ነቲ ናይ ኒኩለር እውን ኣብቲ መጀመርያ ዝርርብ ዘይኮነሲ ምስ ተወደእቲ ኩናት ድሕሪ ኢና ክንዘራረብ ብምባል እውን ጉዳይ ናይ ኒኩለር ክንርስዖ ከም ንኽእል እዮም ዝገብሩና ዘለዉ እዚ ማለት ድማ ስለምንታይ ከምኡ ይገብርኩም ኣለዉ ንዝብል ድማ ቢኮዝ they can ስለዝኽእሉ ሓይሊ ስለ ዘለዎም ኣብ ባይታ ድማ እቲ ጋሊባፍ ዝበሃል ተይልዎም ኮዩ ኩሉ እዚ ኣብ ጣውላ ንዛረበኩም ዘለና ኣብ ባይታ ስለ ዝረኸብናዮ እዩ ሕጂ እውን እቲ ኣብ ጣውላ ትቕርቡልና ዘለኹም እምቢ ኢልና ንኩናት ንክምለስ ድልዋት ኢና ድልዋት ዲኹም ስኹም ኢልዎም ብሓይሊ ኣብ ጣውላ ከተሽክዑና ወይ ከተታልሉና ተሓስቡ ዘለኹም ተኮይንኩም ኣይሕሰብኒ ኢሉ እስና ግን ይሓብር ንሕና ነቲ ረብሓና ነቲ ህላዌና ሕጂ እውን ተመሊስና ኣብ ከቢድ ኩናት ክንኣቱ ፀገም የብልናን ምክንያቱ ድሕነት ናይቲ ህዝብና ናይቲ ሃገርና ንግዚኡ ኣሽኪዑ ተበሊፁ ተመሊሱ ኩናት ክገብረልና ዝደሊ ሓይሊ ዘይኮነ ንሓዋር መፍትሒ ዝደሊ እንተሉ ጥራይና ክንዘራረብ ንደሊ ካብ ወፃኢ ግን ኩሉ ንምትላል ዝኸውን ክንፃወት ግዜ የብልናን ወላ ኩነታትና እውን ኣይፍቅደልናን እዩ ብምባል እዮም ዝገልፀሉ so these are very important things ኣዝዮም ኣገደስቲ ነገራት ኢና ንርኢ ዘለና ምክንያቱ ከምዚ ዓይነት ኩናት ናይ ዓለምና ንዓመታት ብዘይ ደፋሪ ከም ድሌቱ ዝኸይድ ዝነበረ ድሌቱ ገይሩ ዘይሕተት ዝነበረ ሓይሊ ኣብ ከምዚ ደረጃ ወዲቁ ክትሪኦ ከለኻ it's just incredible ኣይብልዎ incredible ጥራይና ክንብሎ ንኽእል ኣብዚያ እውን ስምዕዎም እቲ ግዜ ከይከይድ ድማ ይብሉ right now that starts to close in a couple of weeks. So if you allow these negotiations to go on for too long, even if Trump was going to deliver, even if he was going to be completely true to his word, the ability to be so may have become compromised because we will be entering a completely different political reality by then. So I do think that on the American side, there's an increasing frustration as to why this is taking place. I know that there's some frustration in some of the regional states as well who have been mediating this, that they really think that time is starting to run out and that there needs to be some sort of an answer from the Iranian side. እንታይ ይብል መሲልኩም ዶናልድ ትራምፕ ምናልባት ንግዚኡ ከምዚ ጌይምና ተፃወተ ክቅፅል ዝኽእል ይመስሎ ይህሉ ኸውን እዩ ናብ ዲል ምስ ተቀራረበ ሓሳባት ናቀየርካ ጥውይ ወይ ምባል ነፍሲ ወከፍ መዓልቲ ዝሓለፈት ድሕሪ ሶምን ክልተ ሶምን ነዚ ሕጂ ረኺብዎ ዘሎ ዕድል እውን ከይረኽቦ ይኽእል እዩ ምክንያቱ ድሕሪ ሶምን ክልተ ሶምን ሓደ ግዜ ንቅድሚት እዩ ዝኸይድ ዘሎ ምርጫ ዝበሃል ኣለዎ ናይ ዶናልድ ትራምፕ ኩነታት ፅቡቅ ገይሮም እዮም ዘንብብዎ ዘለዉ ሪስክታት ዘለዎ ንዓበየ ዝኸይድ ዘሎ ስለዚ መጠን ግዜ ዝቀተለ መጠኑ ዕድላቱ እናከበደ እዩ ዝኸይድ መጠኑ ዕድላቱ እናከበደ እዩ ዝኸይድ ኢራናውያን ድማ ይፈልጥዮም ዶናልድ ትራምፕ ኣማራፂታት ናቱ ፀቢብ ምዃኑ ስለዚ ነዚ ተፀሚምና ንሕና ክሳብ ትንፋሱ ተሓፅሮ ክንገብሮ ኢና እዮም ዝብሉ ዘሎ ስለዚ ቀልጢፉ ዲል እንተገይሩ ንዑ ሕጂ ክተዓፃፀፍ ይኽእል እዩ ምስ ግዜ ግን ኣማራፂ ሲኑ ነዚ ሕጂ እምቢ ዝብሎ ዘሎ ካብኡ ዝገደደ ዲል ክቕበል ክግደደሉ ዝኽእል ኩነታት ክህሉ ይኽእል እዩ ስለዚ ትዕድል ክጥቀመሉ ምስ ዝኽእል ጥራይ እዩ ባይ ዘ ወይ ዶናልድ ትራምፕ ክሳብ 300 ቢልዮን ካሕሳ ናይ ኩናት ክኸፍል ዝብል ሓሳብ እውን ኣሎ ኣብቲ ዝርርብ እዮም ዝብሉ ዘሎ እቶም ዴሞክራትስ ከዕብድዎ ደልዮም ኣለዎ ዳትስ ዋይ ድማ ድሕርሕር ዝብል ዘሎ ኢራናውያን ኣሽኪሎም እዮም ዘሎ ዝሽከል ዘሎ ከዓ ኣማራፂታት ስለዘይረኣዩ ዘሎ this is going to be crazy and crazy نغطي الأبزياد ما كلهم تم experts يسمعكم دلو The president is either pushing for or concerned about that he has not publicly made up his mind on this decision yet. Maybe he's done so privately, but he hasn't told us publicly where he's going to go here. Right. I can imagine the president saying to this group of advisors, I'm not loving our options here. I think he clearly wants a deal to try and get out of this situation, declare victory, open the strait to get oil out into international markets, lower the price of gasoline at the pump, alleviate some of the economic concern in this country, thinking of the November election. But on the other hand, he knows if he makes a bad deal, he's already been criticized by several Republican members of the Senate. Even though we don't know the terms of the deal, he's very worried he's going to look like he's given away the store. So I think when you add وخلت تستغرق رأي خايب لعله ولا أبز negotiations بتحدى تعداقات تقبر زولنا نداد سجام أبتني ندادي أب طبعا علم بعبيد ما طبعا أمريكا زفترة زولنا وتي أجني قولله سلزي زخون يخون ديل غيرنا توش متحرموس كفيتو تندادنا تعداقات أتيو كرجع عليه دلله
ገለ ትንፋስ ናይቲ ወሪዱ ዘሎ ሓደጋ ንምእላይ ይደሊ በቲ ካልእ ድማ እቶም ግደፈቶም ዴሞክራትስ ወላ እቶም ሪፐብሊካን ናይቲ ብፍላይ ምስ እስራኤል ዝፀጋግዑ ኣይብሎም ንሱ ንባዕልከሞም ስለ ዝኾነ ከምዚ የደቅስዎ ፈሊጡ ኣሎ ብርቱዕ ዝኾነ ነቐፌታታት ይመፁ ከም ዘሎ ፈሊጡ ኣሎ ስለዚ ብዙሕ ነገር ክኸስር ምዃኑ ብኩሉ ነገር ድማ ክሳራ ኣይናይ ክሳራ ዝያዳ ይሕሾ ስለዚ ኣብ ከቢድ ዝኾነ መንቀራቕሮ ዘሎ መራሒ ስለ ዝኾነ that's why ናብቲ ከይዱ ናብቲ ክምለስ ናብቲ ዝኸይድ ክውስን ዘይክእል ዘሎ ሞንጎ ዝኸይድ ዘሎ ላንጋ ዝኸይድ ዘሎ ብሰንኪ እዚ እዩ ክልቲኡ ብክልቲኡ ሞት ኣለዎ ኣይናይ ይሕሾ ብክልቲኡ ክረሚ ኩሉ ሓደጋ እዩ ዘለዎ ሙሉእ ብዘይ ሓደጋ ክወፅእ ከም ዘይክእል ፈሊጡ እዩ ከምታ ናይ ቬኔዙዌላ ንማዱሮ ሒዙ ተዓዊቱ ኣብኡ ዝኾነ ዝቃወመካ ከይትረክብ ናይ ዋላ እንተተቃወሙካ እውን ሞራላዊ መቃዋሚ ክሳዕ ክንዱ ፅልዋ የምፃልካን እዩ ኣብዚኣ ግን መዋፅአ የብሎም ብሓይሊ ክወፅእ ኣይክእልን እዩ እቲ ዲል ኣብ ጣውላ ዘለዎ ድማ ኣብ ባይታ ክዕወት ከም ዘይክእል ስለ ዝፍለጥ ዘሎ ንዑ ምቹእ ክኸውን ዝኽእል ኩነታት ክወሃበ ይክእልን እዩ ስለዚ ያ ከምዛ እትሪእዎ ዘለኹም ገመል ሓደ እንስሳ ኣብ ክወፀሉ ዘይክእል ቦታ ምሳተወ ክግዕር ዝውዕል ከምኡ እዩ ዝግዕር ዘሎ ካልእ ነገር የለን እዮም ዝብልዎ ዘለዉ I'm giving you as much experts as possible ኣሜሪካውያን እዮም እዚኦም The fact, honestly, none of us really know what this memorandum of understanding says or who's agreed to it, particularly in the case of Iran, whether they have anybody who can make a final decision. So I think it's a very unsettling situation, and it entirely benefits Iran. Every day that goes by, from the ceasefire we're in now to this proposed 60-day extension of the ceasefire, it removes further and further from any likelihood that we will again resume the use of military force. That's victory for the regime in Iran. So you would be against? እንታይ እዮም ደብሉ ዘለዉ ቀፂሉ ድማ ኩሉ እዚ ዋላ ምቁራፅ ናይ ተኽሲ ሕጂ ዘሎ ቀፂሉ እውን እቲ ብሕጂ ክመፅእ ዝኽእል ምቁራፅ ናይ ተኽሲ ብምሎም እዚኣቶም ንኢራን ኣዝዮም ዘርብሑ እዮም ይብላ ኣሎ ኢራን ኣፀቢቖም እዮም ካብዚ ክረብሑ ዝኽእሉ ምክንያቱ ኩናት ተዘይጌርና ንሳቶም ቀሲሎም ንነፍሶም ንኸድሕኑ ኣፅዋራቶም ንክገብሩ ስለ ዝኽእሉ መሊሶም ነቲ ግዜ ክጥቀሙሉ እዮም ነቲ መንግስቲ ናይ ኢራን ንክደላደል ዕድል ዝህቦ እዩ ሃንደበት ሰላም እውን ነቲ መንግስቲ ኢራን ዘዋፅኦ ኣይኮነን ምክንያቱ ብዙሕ ዕንወት ወሪድዎ ስለ ዘሎ ነቲ ሰላም ተጠቂሞም እውን ብግምጣሉ ናብ ናዕቢ ክቕይርዎ ስለ ዝኽእሉ እቲ ኩነታት ቀስ ኢሉ ናብ ሰላም ገፁ ክኸይድ ከሎ እቲ መንግስቲ ነቲ ፈሪሱ ዘሎ ኢንፍራስትራክቸር ናቱ ንኣብነት ነቲ ፖሊስ ንምፍራስ እስራኤል ብምሉእ ናይቲ ፖሊስ ስቴሽን እያ ትሃርም ነይራ ምክንያቱ እቲ መንግስቲ ምስ ወደቐ ፖሊስ እንተዘይብላ እቲ ሃገር ሕግን ስርዓትን ዘይብሉ ሕንፍሽፍሽ ንከኣትዋ ስለትደሊ ዝነበረት ነቲ ሃገር ካብ ናይ ሊብያ ዝገደደ ዓዘቕቲ ዘለዋ ሃገር ክገብርዋ እዮም ፈሪዶማ ነይሮም ኣጋጣሚ ዳ ፅንዓት ናይ ህዝቢ ኢራን ሓያል ዝኾነ ቅልፅም ወታደራዊ ቅልፅም ናይ ኢራን ስለ ዘድሓኖም እምበር ተሓሲቡሎም ዝነበረስ ካሊእ ነይሩ ስለዚ ኩሉ ክትሪኦ ከለካ እዚኦም ሰባት እዚኣቶም ነዚኣቶም ኣሚና ኢራን ሕጂ እውን እንተኾነ ኣብ ሓደ ፍኹስ ዝበለ ነገር ወይ እውን ኣብ ሓደ ዘተኣማምን ነገር በፂሕና ኣለና ኢሎም ክኸዱ ፈፂሙ ዘይሕሰብ እዩ at the end of the day እዚ ጉዳይ እዚ ከቢድ ክኸውን ከም ዝኽእልን ሕልኽልኽ ዝበለ ክኸውን ከም ዝኽእልን ኩሉ ሰብ ዝፈልጦ ኮይኑ ግን ቀሊል ዘይኮነ ኩነታት ድማ ንርኢ ኣለና it's going to be very very interesting to watch ንቐፅል 50,000 of those is to separate the conclusion of this war with the conclusion of their nuclear program. And if Donald Trump's bottom line is that they cannot have a nuclear weapon, they cannot have enriched uranium, they have to hand it over, and they have to open up Hormuz, I don't think we're going to get anything out of this regime. So if I'm hearing you correctly, I'm wondering, Lisa, whether or not you believe that the president should go back to kinetic action and forcefully take back the Strait of Hormuz, because it seems as though Iran feels like they have leverage here and they're utilizing that leverage in these negotiations. Do you believe the United States should forcefully take back the Strait of Hormuz? So እንታይ ይብሉ ኣለዉ ኣብዚ እንተሪኢኹሞም መጀመርያ ንሳ ትብል ዘላ ዋላ እውን እዚ ሕጂ ኢራን ክብዎ ዘይደልዩ ዘለዉ ንዶናልድ ትራምፕ ዋላ እውን ንዑ ገይሮም እቲ ኩናት ተተወድዩ ብምሉእ እቲ ኩናት ኣብ ምንታይ ተገይሩ ከማን ዕላምኡ ንፁር ክኸውን ኣይኮነን ምክንያቱ ለትሰይ ወሽመጥ ሕርሙዝ ከፊቶም ተረዳድዮም ነቲ ዩራኒየም ድማ ናብ ካልእ ከጉዕ ዝወድዮም ኣብ ገለ ተሰማሚዖም ንበሎ ነው ኢሎም እዚ ዓበይቲ ዓወታት ተባሂሉ ይቁፀር ዘሎ ቅርብ ኢልካ ተሰሚዕካያ ግን እዚ እኮ ቅድሚ ኩናት እውን ሕራይ ኢላቶ ዝነበረት ኢራን ወሽመጥ ሕርሙዝ ክፉት እዩ ነይሩ ቅድሚ እቲ ኩናት ምጅማርካ ነቲ ኢራን ነቲ ኒኩለር ድማ ዝተፈላለየ ኦፕሽንስ ሂባትካ ነይራ እንታይ ረኺብካ ማለት እዩ ኩናት ጌርካ ንምንታይ እቲ ኩናት ተኻይዱ እዮም ዝብሉ ብግምጣል ዶናልድ ትራምፕ ይስልበጥዎ ኣለዉ ኢና ንብል ዘለና እንጂ ኢራን ነቲ ኩሉ ኩናት ገይሮም ኣብ ኩናት ዝረኸብዎ ዓወታ ክገብሩ እዮም ክቡኻ
ወሽመጥ ሕርሙዝ ብፍጹም ክብዎም ኣይኮኑን ማለት ክኸፍትዎ እዮም ግን ባዕሎም ከመሓድርዎ እዮም and there was going to be في ገለ ዓይነት ክፍሊት ክህሉ እዩ ፈቲኻ ፀሊኻ እዩ ካልኣይ ኒኩለር ናቶም እውን ክብዎም ኣይኮኑን ምናልባት ስምምዕ ክግበር ተኮይኑ ኩሉ ገንዘብኩም ክንበኩም ኢና ቦናስ ክንህብ ኢና ገለ እንተኢሎም ናብ ቻይና የግዕዝዎ ኾኑ እዮም which is ንዓታቶም ነቲ ኒኩለር ካብቲ ኒኩለር ንላዕሊ ወሽመጥ ሕርሙዝ እዩ ዘገድሶም ኣብዚ እዋን ዝኾነ ከም ንሪኦ ዘለና either way ይብሉ ብኩሉ መንገዲ ዶናልድ ትራምፕ is the biggest loser and there is nothing ናብቲ ቤዝ ናቱ መፅኡ ዓወት ረኺበ ኢሉ ከርእዮ ዝኽእል ነገር የለን ሕጂ እንታይ ይብላ ኣሎ እማ መወዳእታ ኣብ ኩናት ዲና ክምለስ ዘለና ብሓይሊ ክንፈትሖ ኣለና ነዚ ሕርሙዝ ኩሉ ነገር ዲ ክትብል ዘለኺ to take that bargaining chip off the table entirely for Iran before they continue down this path of a deal. Look, if you go back to the first hours of this war, Donald Trump looked into that camera and he said to the Iranian people, even after obviously saying that he's going to come to their rescue, he said, we're going to collapse this regime to the point that we can, and then we're going to hand the baton to you, the Iranian people, to determine your future and to determine the future that you want with the leadership that you want. Now, for decades, Republicans and Democrats alike had the same set of facts that Donald Trump did, that this regime is on its way to a deadly weapon that does affect ብሃፈሻ ነቲ ህዝቢ ባዕሉ ክለዓል ከምታ ኣብተን ቀዳሞት 48 ሰዓታት ናይቲ ኩናት ዝጀመረ ዶናልድ ትራምፕ ዝዛረቦ ዝነበረ ነቲ ስርዓት ኣውዲቕና ነቲ ህዝቢ ኢራን ባዕልኩም ዲሞክራሲ ክትገብሩ ዕድል ክንበኩም ኢና ይብሉ ኣብየት ሓሶት ብሓፈሻ ንመዋዕልና ኩሎም መንግስታት ናትና ነቲ መንግስቲ ኢራን ከውድቕዎ እዩ ነይሩ ሕልምናቶም ስለዘይሰለጦም እዩ ሕጂ እውን እንተኾነ ምስ መንግስቲ እዚ ተረዳዲካ ክግበር ዝኽእል የለን ገለ እዮም ዝብሉ ዘለዉ ምሳኹም እዩ ትምርድዳእ ከቢድ ሓቂ ንምዝራብ ኢራናውያን ክረዳድኡ ዝኽእሉ እዮም ዓዶም እዮም ዘመሓድሩ ዘለዉ ባሕሮም እዮም ዘመሓድሩ ዘለዉ ናይ ካልኣይ ጠሞቱ ናይ ካልኣይ ወረሩ ስኻትኩም ኢኹም 1,000 ኪሎ ሜትር መፂኹም ትርብሽዎም ዘለኹም ብዝኾነ እቲ ድራማ ናበይ ከም ዘብል ግን ትርእይዎ ኣለኹም ነዚኣ ጥራይ ከርእየኩም ደልየ ነይረ ألو مهرس سابز خنود دكن فتنينا نبز غزل دما زيادة بقطة بعض تكورة كن ركن فتنينا لايك مقبار ريتهم قدفو دقفو نزي channel إلى نات حساسبكو كزازمي thank you